سلام فتوات ህፃናት ከመይ ቀኒኹም ድሓን ቀኒኹም ልደት ከመይ ኣለኹም ኣራይ ንሎሚ ኸኣ እንታይ ዓይነት ስእሊ ሒዝናልኩም መፂና ኣለና ካራሜላ ልደት ወይ ከዓ ሓለዋት ልደት ትፈልጣ ኢኻ ስኻ ንፉዓት ኣብ እዋን ኣውደ ዓመት ብሕልፊ ኸኣ ኣብ ግዜ ልደትን ሓድሽ ዓመትን ብቆልዑት ኣዝዩ ፍቱው ጽቡቕ ነገር እንታይ እዩ መን ይኸባኹም ዝነግረኒ ወይ ከዓ ኣብ ግዜ ልደት ካብ ደስ ዝብለኩም ነገራት እስከ ሓደ እስከ ንገሩኒ ጥዑም ሽኮራው ዝኾነ ነገር እዋ ብሽኮቲ እስኽኻ ካራሜላ እዋ ብዙሕ ነገር ኣሎ ንሎሚ ግን ንሕና እንታይ ሒዝናይና መፂና ዘለና ካራሜላ ክንስእላይና ከምትል ሙድ ኾነ ርሳስኩም ሕብርኩም መስኣሊ ጥራስኩም ሒዝኩም ተቐሪብኩም ኣለኹም ዶ ወቕት ነፍዑ ከይበልኩም ቀሪብኩሞ ንፉዓት በሉ ሕጂ ስእሊ እስከንጀምር እንዳሰኣልናሃ ነስተውዕል ሕራይዶ ህፃናት ኣሰይ ብራውታት ሕራይ ህፃናት ሕጂ እንዳሰኣልና ንፉዓት እዚ ፕሮግራም ናይ ስእሊ ጌርናዮ ዘለና ናይ ልደት ይሕጉሰኩም ኣሎ ዶ ከመይ ፈቲኹሞ እዚ ቅንያት ተውደ ዓመት ምስ ስድራና ኮፍ ኢልና ዳተዛናጋዕና ጽቡቕ ግዜ ንሕልፈሉ እዋን ስለዝኾነ ንሕና መደብና ናይ ስእሊ ጌርና ኢና ቀሪብናኩም ዘለና ሕራይዶ ህፃናት ትስእሉ ኣለኹም ዶ ወልክዕ ከምናቱ ጌርኩም ሕራይዶ ህፃናት እዋይናት ክትጽብቕ ገሊኹም ከዓ ካራሜላ ቃሒልኩም ምሽ ዶ ኣጆኹም ልደት ምስ ቀረበ ስድራና ባሕሎም ክህቡናዮ ግን ህፃናት ካራሜላ ተቐሪቡ ርኢና ኢልና ባሕልና እንዳጎየና ኸይና ኸይንወስድ ሕራይዶ ስድራና እንድሕር ሂቦምና ጥራይና ንበልዕ ካራሜላ ከዓ ኸይነብዝሕ ስንና ኸይንሓምም ሕራይዶ ንፉዓት እዘን ካራሜላ ኣብ 17 ክፍለ ዘመን ከባቢ 1670 ዓመተ ምህረት ተሰሪሐን ልክዕ መን ከም ዝጀመረን እኳ ፍሉጥ እንተዘይኮነ ሕጂ እንታይ ክንለኪና ቀያሕ ክንለኪና እዚኣ ቀያሕ ህፃናት ንስኹም ከዓ ልክዕ ከምናቱ ጌርኩም እንዳለኸኹም ካብ መስመር ከይትወፁ ሕራይዶ ህፃናት ንፉዓት እቲ ሕጂ ዘለዎን ቅርፂ ዘትሓዘን ግን ሓደ ጀርመናዊ እዩ ነይሩ ንሱ ናይ ጓሳ በትሪ ትመስል ገይሩ ጠዋዊዩ ነቶም ኣብ ቤተ ክርስቲያን ዝመፁ ዝነበሩ ቆልዑ ብሓደ ይህቦም ነይሩ ኣብ 1847 ዓመተ ምህረት ሓደ ስደተኛ ካብ ጀርመን ናብ ኣሜሪካ ሒዝወን ምስ ከደ ነተን ሓለዋት ኣብ ኣሜሪካ እውን ብዙሕ ፈተውወን ተጠላብነት ኣሕደራ ከምዚ ሕጂ ትርእይዎን ዘለኹም ግን ሕርጎ ይነበረን ነይረን እንታይ ዳ ነይረን ጻዕዳ ጥራየን ነይረን ሕብሪ ብዙሕ ኣይነበረንን ትለኺዎ ዘለኹም ሕብሪ ህፃናት እዋይናትካስ ክትጽብቕ እስኽሞ ኸኣ በቃ ብፍሉይ ኣፍታ ሳሎን ኮፍ ኢልክ ድርእየክ ደለኹ ክትነፍዒ ንፍዕቲ ናይዘን ካራሜላ ዝገርም ነገር ከዓ ብሳይንስ ከም ዝተጸንዐ መብዛሕትአን ደቂ ኣንስትዮ ቀስ ኢለን ክበልዐአን ከለዋ መብዛሕትኦም ኣወዳት ከንታይ ይገብሩዎን ቁርጥም ኣቢሎም ቀልጢፎም ይበልዕዎ ቆልዑ ንስኹም ከመይ ጌርኩም ኢኹም እስከ ትበልዕዎን
ماماهم ويبابهم كراميلهم مسبلكم كين أرطمو حرايدو سننا خيحمنا متان نفعات تسألو دولهم حجة خاء زي أنت عينة حبريا قد ألا أسيلكم كم مسمر كيوت أهم لخيوة حرايدو تزانت نفعات كغرمكم هتزانت نعمت كراميلا كندا يسرحي لكم تحسبوا تفلتوا هذا أتفلتوانيهم أفلت كان عربل لألا حدا ندب 3 بليون كراميلا يسرح إذا خاء لألتيس عمي تاويت أب كبابناي بعد لداتي الشياط ولخيوك أسيلكم كم مسمر كيوز أنا مستقيح كأخي نحوس حرايدو هتزانا دحر مسود أنا كم يدسيلكم كم سألكم هو انتايدا كراميلا بشكوتي مسأل تزبالت أنا قاري مش هو زخونا نقر نسأل ندحر كوينا عمرونا زبو جيرو نخسر رح يزحقزو سلازي هتزانا مسأل كنفتو لنا ولا حنسب بزاي فيديو مرأي نتي قرم حجة سألنا أبلس ببو تذكروان انديخم التازي أسترر بلاوت أتن كلن هات نفعو كأسيلكم بزاي فيديو نتن سألنين سألوان حرايدوت أنا حراي موت أنا أبلس ببو كلكم سبسكرايب بمقبار محازتكم أزماتكم ندخونا تفلتوا من كلهم شير بمقبار بلس ببو أب عالم مولو كتبتح تحاببرونا حرايدوت أنا إذا بروغرامنا مستعبي مستفلاتن كأكابز الزلو زبالت بروغرامات متحفتي جيمات كالو اتنستفال لي بروغرامات حيزنا لكم كنمتزينا بلوك قولعو زي نايلومي بروغرام سئلي زياء هو بزبالت أخاء كابز خون حسب يخون ويرئيتو انتلكم نقرونا حرايدوت أنا مو كسبب زغطل نرخب هتسانات رحس كأنيات لدتن حدش عمتن تشاو نسأل كل يوم نسأل كل يوم نسأل قلعو نسأل دميق حبري زلو تبقى سحبتي زغونونا مهرتي نسألهم ببحنتي دميق حبري زلو تبقى سحبتي زغونونا مهرتي نسألهم ببحنتي